ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ እዚ ፍሉይ መደብ እዩ። ብምኽንያት እቲ ኣብ መንጎ እስራኤልን ፍልስጤምን ወይ ኣብ መንጎ እስራኤልን ሓማስን ዘሎ ውግእ ነካይዶ ዘለና ፍሉይ መደብ እዩ። ነዚ ነካይደሉ ዘለና ፍሉይ መደብ ምኽንያቱ ቅድሚ ሕጂ ኣብ እስራኤል ክኸይድ ዝጸንሐ ፖለቲካዊ ተግባራትን ፍጻሜታትን ናብዚ ናይ ሕጂ ከም ዝመርሖ ቅድሚ ሕጂ ምስ ተስፋይ ኣለም ብዝገበርኩዎ ዕላል መሰረት ከምኡ መረዳእታ ከም ዝነበረ ገሊጹ ነይሩ። እቲ እሱ ዝገለጾ መረዳእታ፣ እሱ ዝነበሮ ስክፍታታት ሕጂ ኮይኑ ንሪኦ ኣለና። እሱ ስክፍታ ኣቐሚጡ ነይሩ። እሱ ከዓ ኣብ መንጎ እስራኤል፣ ኣብ ውሽጢ እስራኤል ዝግበር ዘሎ ናይ ፖለቲካ ወይ ናይ ላዕለዋይ ቤት ፍርዲ ሓይሊ ወይ ስልጣን ምኽላእ ነቶም ኣብ ደገ ዘለዉ ናይ እስራኤል ጸላእቲ ዓቢ ዕድል፣ ዓቢ ባብ ዝኸፍት እዩ ኢሉ ገሊጽዎ ነይሩ። ብልክዕ ከዓ ከምኡ ክኸውን ኣሎ። ሕጂ ንድሕሪት ተመሊሱ ነቲ ዝነበሮ ገምጋማትን ርእይቶታትን ክደግመለይ እዩ። ተስፋይ ኣለም፣ መጀመርታ ኣመስግነካ። ንነዊሕ እስራኤል ተቐሚጥካ ኣነ የመስግነካ ሓውሸ። ንነዊሕ ዓመታት ኣብ እስራኤል ተቐሚጥካ ስለ ዘለኻ ብቐረባ ነቲ ኩነታት ትከታተሎ ኢኻ ኢለ ኣምን። ቅድሚ ሕጂ ዝገለጽካዮ እውን ሕጂ ፕራክቲካል ኣብ ባይታ ይኸውን ኣሎ። ስለዚ ነቲ ናይ ቅድሚ ሕጂ ዝነበረ ክንደግሞ ኢና ብመጠኑ፣ በቲ ኣብ ውሽጢ ሃገር እስራኤል ዝካየድ ዝነበረ ፖለቲካዊ ሓጎጽጎጽ ንዑ ክትደግመለይ እሞ ናበይ በጺሑ ከም ዘሎ ከዓ ንእግረ መንገድኻ ትንክፈለይ ኢኻ። ኦኬ፣ የቐንየለይ። መጀመርያ እወ፣ ሕጂ እንታይ እዩ እቲ፣ ከምቲ ኣብ ዝሓለፈ እዋን እውን ተመሳሳሊ ናይ እስራኤል መሰረት ጌርና ሓደ እዋን ፕሮግራም ሒዝካለይ ስለ ዝነበርካ፣ ኣብኡ እውን እቲ ዝነበረ ከምቲ ዝገለጽካዮ እቲ ስክፍታታት ነይሩ እዩ። እንታይ ንሱ ሓደ እቲ ምዕባለ ዝወስዶ ናይ ኣነባብራ ናይ ገዛእ ርእሱ ፋክተር እንተሃለዎ፣ ምኽንያቱ ዝበዝሕ እቲ መንእሰይ ናብ ሃይቴክ፣ ናብ ቱሪዝም፣ ናብ ካልእ ገጹ እዩ ከይዱ። እቲ ከምዚ ወታደር ምዃን ዝበዝሕ ሰብ ኣይፈትዎን ኣብዚ ዓዲ። ግን ግዴታ ኮይኑ ኣገልግሎት እዩ መብዛሕትኡ ዝሰርሕ ማለት እዩ። ሕጂ ስለዚ እቲ ካብ ግዜ ናብ ግዜ ድኻም ወይ ዓይነታዊ ሰብ እንዳጎደሎ እዩ ከይዱ እቲ ወታደራዊ ሓይሊ ናይ እስራኤል እዚ ማለት እዩ። እዚ ከመ ኩሉ ሃገራት እቲ ናይ ኣነባብራ ርድኢትን ስነ ልቦናን ምስኡ ስለ ዝቕየር፣ እዚ ኣብ ቦትኡ ከሎ ማለት ብኸመይ ኣብ ዝተናውሐ ኢኻ እንዳቐየርካዮ ክትከይድ ትኽእል። ብቐንዱ ናብዚ ዘሳጥሐ ግን እዚ ጥራይ እዚ ዘይኮነ እቲ ፖለቲካዊ ዘይርጉእነት ናይ እስራኤል እዩ ማለት እዩ። ዳርጋ ዝሓለፈ ዓመት እዩ ተሪሩ እምበር እቲ መንግስቲ ካብ ዘይብላስ፣ ዳርጋ ናታንያሁ ካልኣይ ምስ ተመርጸ ድሕሪ ኢሁድ ኦልመርት ኣይረገአትን ማለት ሙሉእ ዝኾነ ተርም ተወዲኦ ይፈልጥን ኣብ እስራኤል ማለት እዩ። 4 ዓመት እዮም ምርጫ ዘሎ፣ 4 ዓመት ተወዲኦ ይፈልጥን እዩ። ሓንሳብ 6 ወርሒ፣ ሓንሳብ ዓመት፣ ሓንሳብ 2 ዓመት እዩ መንግስቲ ዝፈርስ። ስለዚ ርጉእነት ናይ መንግስቲ ኣይጸንሐን። ከም ውጽኢቱ ነገራት እንዳተኸታተልካ ምስ ምዕባለ ነቲ ዘሎ ብድሆታት ንምብዳህ ዘኽእል ዓቕሚ ኣይጸንሐን። ኣብዚ ዳሕረዋይ ናይ ዝሓለፈ ዓመት ድማ ዝያዳ ናይ የማን መንግስቲ መጺኡ። የማን ክትብሎ እውን ኣጸጋሚ እዩ። ኣኽራሪ ናይ የማን እዩ መጺኡ። እዞም ሰባት እዚኦም ብፍላይ ኣብ ሚኒስትርታት ከዓ እቲ ኣገዳሲ ሚኒስትርታት ሒዞም እዮም ነታ ሃገር ኣብ ሸቐልቀለ እትዮማ ማለት እዩ። ንኣብነት ቨንጊብር ኣዝዩ እንታይ ሽሙ እዩ፣ ኣዝዩ ኣኽራሪ ሰብ እዩ። ንሱ ናይ ፓብሊክ ሴኩሪቲ፣ ናይ ኩሉ ናይ ፖሊስ ናይ ገለ ሓላፊ ወይ ሚኒስተር ኮይኑ ኣሎ። ፋይናንስ ሚኒስተር እንተሪኢኻ እውን ስሞትሪክ ንሱ እውን ተመሳሳሊ ኣዝዩ ኣኽራሪ ዓይነት ሰብ እዩ። እወ፣ እዚኦም ዝፈጠርዎ ጸገማት ልዕሊ እቲ ንሶም ኣብ ውሽጢ ሚኒስትሪ ናቶም ክገብርዎ ዝኽእሉ ብደረጃ ባይቶ እውን ክቕይርዎ ዝኽእሉ ሕግታት መጺኡ። ምኽንያቱ ከም ዝበልናዮ እስራኤል ልክዕ ከም ዓዲ እንግሊዝ ቅዋም የብላን። ኩሉ ግዜ ብኣብዝሓ ድምፂ ናይ ባይቶ እዩ ዝፀድቕ። ስለዚ ኣብዝሓ ድምፂ ስለ ዝረኸቡ እዞም ናይ የማን ነቲ ስልጣን ናይ ላዕለዋይ ቤት ፍርዲ ክቕንስዎ እዮም ደልዮም። ኢንፋክት ኣብ ባይታ ኣብቲ ባይቶ ቀኒሶሞ እዮም። ህዝቢ ግን ሆ ክብል ቀንዩ ማለት እዩ። ዳርጋ ዝሓለፈ ካብ ወርሒ እዚ ዓመት እዚ ዳርጋ ብምሉእ ክበሃል ዝከኣል ማለት እዩ። ክሳብ ሕጂ 10 ወርሒ ይኸውን ሰለማዊ ሰልፊ እዮም ክገብሩ ቀንዮም። ኣብዚ ዝፈጠሮ እቲ ዝበልናዮ እቲ ስግኣታት ኣብ ዝሓለፈ እውን ዘምፃእናዮ፣ እዚ ዘይርጉእነት እዚ ብክልቲኡ ሸነኽ ብናይ እስራኤል ወገን ዓብዪ ዊክነስ ወይ ድኹም ጎድኒ ከማዕብል ፀኒሑ። ብወገን ፀላእቲ ሕጂ ተስፋ ይቕሬታ፣ ድኹም ጎድኒ ክትብል ከለኻ ምስኣ ተኣሳሲርካ ሓንቲ ክትገልፀለይ ዝደለኹ እንታይ እያ? እቶም መንእሰያት ናብዚ ናይ ሃይቴክ ዝምባለ ኣርእዮም ወይ ናብ ቱሪዝም ናብ ሃይቴክ ዝምባለ ኣርእዮም ነቲ ናይ ወታደር ዝኸውን ፀዓት ወይ ድሌት ሽውሃት እንዳጠፍአ ከይዱ ክትብለኒ ከለኻ ክልተ ነገር እየ ክትጠቕሰለይ ደልየ። እቲ ሓንቲ እቲ ናይ ፀጥታ ዝምልከት ሕጂ ብዙሓት ዜናታት እውን ዝገልፅዎ ዘለዉ ናይ ኢንቴሊጀንስ ጉድለት እንድዩ ተራእዩ። ሕጂ ንዕኡ ዝሽፍን ዓቕሚ ሰብ ብግዴታ ንነዊሕ ዓመታት መልሚሎም ነዊሕ ዓመታት ተዓዚቦም ገለ ይኮን እንድዮም ዘእትውዎም ነይሮም። እቲ መንእሰይ ዋላ ናብ ሃይቴክ እንተደለየ ሲ በቲ ንፀጥታ ዝምልከት ሓይሊ ወይ ኣገዳስነት ሪኦም ኣይኮን እንድዮም ዝምልምሉ ነይሮም። እዚኣ ሓንቲ። ካልኣይቲ እዛ ትብላ ዝነበርካ እቲ ንደገ ሓይሊ ንደገ ናይ እስራኤል ፀላእቲ ሓይሊ ህቦም ነይሩ ክትብል ከለኻ እቶም መራሕቲ ናይቶም ፓርትታት ትብሎም ዘለኻ ወይ እቶም ሚኒስትራት ትብሎም ዘለኻ ማለት እንታይ እዮም ዝደልዩ ነይሮም? ነዚ ብደገ ክመፅእ ዝኽእል ሓደጋ ንዒቖሞ ድዮም? ሸለል ድዮም ኢሎሞ? ግምት ድዮም ዘይሃብዎ ኮይኖም? ዋላስ ክንድኡ ነብሰ ምልዓል ድዩ? ክንድኡ ትዕቢት ድዩ? እንታይ እዩ ኣናብባኻ ንስኻ? ኣብዘን ክልተ ክትምልሰለይ። እወ፣ መጀመርያ እቲ ናይ ፀጥታ መሓውራት ዝበልክዎ ዳይናሚክ ምስቲ ዘሎ ምዕባለ ምስ ማርኬት ምስ ዕዳጋ ዝተኣሰር እንድዩ። ሕጂ ኣብዚ እስራኤል ከዓ ምስ ርእሰ ማላዊት ሃገር እያ ማለት እዩ። ርእሰ ማላዊት ሃገር ክትከውን ከላ ከም ዕዳጋ እቲ መንእሰይ ኣበየናይ ዝያዳ የርብሖ እዩ ስራሕ ዝወፍር ሓደ ማለት እዩ። ድሓር ኣብ ናይ ፀጥታ ክመፁ ከለዉ እቲ ናይ ታራ ወተሃደር ስራሕ ጥራይ ዘይኮነስ ዋላ እቲ ናይ ኢንቴሊጀንስ ጉዳይ ናይ ስለያ ጉዳይ በይኖም ኣብኡ ተማሂሮም ሓደ ክትምረቕ ኣለካ፣ ሓደ ሙሉእ ዲግሪ እዩ ማለት እዩ። ኣብ ናይ ሚድል ኢስተርን ስታዲ ዝበሃል ኣሎ። ኣብኡ ኣፅኒዕካ ዋላ ቋንቋ ዓረብ ክኢልካ ካልእ ክኢልካ ዝኸይድ እዩ። ምስ ተመረቕካ እታ ዘላትካ ዕድል ኣብ ንኣብነት ኣብ ሞሳድ ምስራሕ ጥራይ እያ ወይ ኣብ ሽምቤት ናይ ውሽጣዊ ፀጥታ ወይ ኣብ ሚሊታሪ ፀጥታ ኢኻ ክትሰርሕ ዘለካ ማለት እዩ። ስለዚ እዚ እኹል ዝኾነ ደሞዝ ምስቲ ኣብ ማርኬት ዘሎ ምስቲ ኣብ ሃይቴክ ዝሰርሕ ዘሎ መዘናኻ ተመጣጣኒ ስለ ዘይኮነ ማዕሪኡ ተመጣጣኒ ክትከፍል ከዓ እታ መንግስቲ እውን ክኸፍሎ ስለ ዘይኽእል ኣብዚ ሰብ ገገዲፍዎ ኣብቲ ፕራይቨት ህይወቱ ጥራይ እዩ ክሰርሕ ፀኒሑ ማለት እዩ። እዚ ሓደ። ትብለኒ ዘለኻ ሲ እቲ ናይ ኢንቴሊጀንስ ስራሕ እውን ሲ ብምርጫቶም መንእሰያት እዮም ዝኣትውዎ ነይሮም እምበር እቲ ሃገር ኮነ ኢሉ መልሚሉ መንእሰያት ናብኡ የእቱስ ኣይነበረን ማለት እዩ ከም ትብለኒ ዘለኻ ተኮይኑ። እወ፣ እቲ ሕጂ ክምልምሎም ከሎ ይምልመሉ እዮም። ማስ ኢሉ ታራ ሰብ ኣብኡ ይኣትን እዩ። ያ፣ እሱ ስለ ዝፈልጥ እየ። ምስ ኣተኻ ግን እቲ ዝመፅእ ደሞዝ ብዙሕ ደሞዝ ኣለዎ። ማሲ ዋላ ንሶም ደሞዞም ስኢሉ ዲፖዚት እዩ ዝኸውን ማለት እዩ። ከምዚ ኣብ ዓድና ኣበል ንብሎ ብኣበል እዮም ዝበዝሑ ዝንቀሳቐሱ። እንተኾነ ምስቲ ናይ ሃይቴክ እዛ እስራኤል ኣዝያ ስለ ዝተወንጨፈት ንበል ኣብዚ 30,000 20 ገለመለን ሽሕ ብሸከል ማለት እዩ፣ 5,000 ካብኡ ንላዕሊ ዶላር፣ እዚ እዩ እቲ ኣታዊታት ኣብ ሃይቴክ ዝሰርሑ ማለት እዩ። ኣብቲ ግን እንተ መፅአን 2,000 ዶላር ገለ ካብኡ ንላዕሊ ይኮነ እቲ ደሞዝ፣ ወላ እኳ ኣበልን ካልእን እንተሃለውካ እቲ ናብራ እሞ ከዓ እንዳገሽካ እንዳመፃእካ ስለ ዝኸውን እቲ ስራሕ፣ እዞም ዓዲ ከዓ ትፈልጦም ኢኻ፣ ሽሻይ ናይ ስድራ ቤታዊ ፍቕሪ ዘለዎም ብዙሕ እዩ። ምስዚ ምጥዕዓም ስለ ዝስእን ኣብኡ ጎደሎታት ከጋጥም ፀኒሑ እዩ። እዚ ኣብ ነዊሕ ዝመፀ እዩ። ዋላ ምስ ዕዳጋን ምስቲ ለውጢ ናይ ኣነባብራን ዝመፀ ፀገም እዚ ማለት እዩ። ብቐንዱ እዚ ቀንዲ ኣላርም ዝገበሮም ግን እዚ ናይ ምቕያር ሕገ መንግስትን እቶም ኣኽረርቲ ናይ የማን ምስ ምምፅኦም፣ ባይዘወይ እዞም ናይ ኣኽረርቲ ናይ የማን ኮይኖም ዘለዉ ከምዚ ንሶም ንፅቡቕ ኢሎም ዝሓሰብዎ እዮም ዘዳኽምዎ ንእስራኤል። ንፅቡቕ ኢሎም ክሓስብዎ ከለዉ ሞር ምክልኻል ክኸውን ኣለዎ፣ መሬት ናይ መሬት ምጉባጥን ከምኡ ድማ ሞር ንምክልኻልን ንሃይማኖታውያን ትካላትን ባጀት ክስላዕ ኣለዎ ዝብል እቲ ናቶም መርኣያ ማለት እዩ። በንጻሩ እዞም ክንጠቕሶም ዝጸናሕና ናይ ሃይቴክ ሰራሕተኛታት ናይ ካልእን ዘለዉ ወይ ናይ ቱሪዝም ብሓፈሻ ማለት እዩ፣ ብብዝሒ ገንዘብ ስለ ዝኸፍሉ ግብሪ መንግስቲ፣ ዋላ ስደተኛ እውን ኩሉ ብሓፈሻ ማለት እዩ፣ ናበይ ይውዕል ኣሎ? ናብቶም ናይ ሃይማኖት ይውዕል ኣሎ። እቲ ባጀት ሽፍት ይገብር ኣሎ፣ ናብ ምክልኻል ሽፍት ይገብር ኣሎ። ስለዚ ነቲ ሲቪላዊ ዝኸውን ባጀት ከዓ ይውሕድ ኣሎ በቲ ሓደ ወገን። እዚ ናይ ገዛእ ርእሱ ፀገም ፀኒሕዎ ማለት እዩ። ኣብዛ ትብላ እንዳፀሞቕናያ ክንከይድ፣ እቶም ፅቡቅ እዮም ሓሲቦምዎ ትብለኒ ዘለኻ ሲ፣ እቲ ዲሞክራሲ ዝበሃል ናይቲ ሃገር ነዊሕ ዓመታት ህዝቢ ዘስተማቐሮ ዝነብሮ ኣነባብራ ይኸልእዎ ከም ዘለዉ፣ እዚ እንድሕር ከሊኦሞ ከዓ ነፍሲ ወከፍ እስራኤላዊ ኣብ እንታይነቱን ኣብ ናቱ ናይ ናብራ ምስትምቓርን ዕግበት ከም ዝስእን፣ ንምክልኻል እውን ዕግበት ከም ዝስእል፣ ካብቲ ሃገር ክወፅእ ጥራሕ ዕግበት ከም ዝህልዎ ወይ ዋንነት እውን ከም ዘጥፍእ ሲ ኣየስተውዓሉን መስለኒ ከም ዝብሎ ዘለኻ። ዝተረኣየ እውን ንሱ እዩ። ምክንያቱ ዘይዕጉብነት ነይሩ ኣብ ነፍሲ ወከፍ ዜጋ። እቶም ናይ መንእሰያት ናብ ሃይቴክ ዝኸዱ ከዓ ኣብቲ ሓደ ወገን ሃጓፍ ፈጢሮም። ሕጅስ እዚ ከ ከንብብዎ ይከኣሉ እንዲዮም? ስለምንታይ ከመይ ትሪኦ እስኻ? እወ፣ ንሱ እንተዘንብብዎ እኮ እቲ ሰላማዊ ሰልፍን ካልእ ናይ መፀን ሽሻይ። እቲ ፀገም ዝኸውን ዘሎ ጥራይ እቶም ናቶም፣ ሕጂ ሓደ ሓደ እዋን እቲ ዝርእይዎስ እስራኤል ብዘለዋ ዲፕሎማሲ፣ ብዝፀንሐ ናይ ቀደም ድንጋፀ ናይ ሆሎኮስት ናይ ካልእ ናይ ካልእ ዝበዝሕ ህዝቢ ዓለም ይደናገፀሎም እዩ። ድሓር ምስቲ ዝበዝሕ እቲ ምዕራባዊ ዓለም እውን ክርስትያናዊ ዓለም ስለ ዝኾነ፣ እዚ ምስ ናይ ጀሩሳሌም ተኣሳሲሩ ብዙሕ ነገራት ኣሴት ኣለዎም። ኣሴት ክብለካ ከለውስ መፍተዊ ወይ መሐገዚ እንታይ ስሙ ኣለዎም። እንተኾነ ግን ነዚ ክጥቀምሎ ይደለዩ። ነዚ በቲ ሓደ እዞም መኽረርቲ ንብሎም ዘለና፣ ንምንታይ ደ መኽረርቲ ንብሎም? ብሓይላ ጥራይ እስራኤል ጠጠው ኢላ ዘላ ዝብል ኣተሓሳስባ ኣለዎም። ስለዚ ነዚ ክብርታት እዚ፣ ነዚ ናብ ማሕበረሰብ ዓለም ድዩ ብካልእ ህዝብታት ዝመፆም ምድንጋፅ ዜሮ የትርፍዎ ኣለዉ። ማለት ፈሪሕኩም ኢኹም ትድግፉና ዘለኹም፣ ሓይሊ ስለ ዘለና ኢና ትድግፉ ዘለኹም ዝብል እዩ ተተሓሳስባ እኮ። ቁድር ትዕቢት ኣሎ። እው፣ ሕጂ እዚ ትዕቢት እዩ እዚ። እዚ ትዕቢት እዚ ናብ ምንታይ ይወስድ ኣሎ? እዚ ድንቁርና እዩ ማለት እዩ፣ ራዲካል ኣተሓሳስባ እዩ ማለት እዩ። ናብ ምንታይ ወሲዱ? ኖ፣ ከምኡ ይኮነን፣ ካብ ማሕበረሰብ ዓለም ተፈሊና ኣይንኸይድን፣ ካብ ሕጊ ዓለም ተፈሊና ኣይንኸይድን። ስለዚ ሰብኣውነት ሎሚ ግድን ክመፅእ ኣለዎ። ዋላ ናይ ፍልስጤማውያን ናይ ካልእ ሕቶታት ሲ ብዓይኒ ሰብኣውነት ክፍታሕ ኣለዎ ዝብል እቲ ካልእ ሓይሊ። ኖ ኣይኸውንን ምስ በለ ናብ ከምዚ ዓይነት ሸንኮለል መፅዩ። ኣብ ውሽጢ እቲ ሰራዊት እንድሕር ርኢናዮ፣ ብዙሓት ዕቑር ሰራዊት እዮም ዘለዉ። ንኣብነት ሎሚ ከቲቶም ኣለዉ ዝበሎም ኣብ ውሽጢ 48 ሰዓት ከባቢ 300,000 ዕቑር ሰራዊት ከቲቱ ኣሎ ማለት እዩ። ግን ቅድም ዝነበረ እውን ዝኣቢ ነይሩ። ሕጂ ናይ ህላወ ጉዳይ ኮይኑ እዩ ከቲቱ ዘሎ እምበር ኣቐዲሙ ይወፅእን ኣየገልግልን ዝብል ዝነበረ ሰብ እዩ ማለት እዩ። ኣብ ርእሲኡ ኣብቲ ሰራዊት ዝነበሩ እውን ንባዕሎም ምዱባት ሰራዊት ዝበሃሉ ምስቲ ኩነታት ሞራሎም እንዳተተንከፈ ስለ ዝኸደ ከምቲ ዝድለ ዕቱብነት እንዳጠፍአ ከይዱ። ግድን ሰብ ይሃድም ጥራይ ኣይኮነን፣ ኣብ ተዘይዓጊቡ ሲ ይሃድም ጥራይ ኣይኮነን። ኣብ ውሽጢ ዘለዎ ናይ ምፍራይ ዓቕሚ፣ ናይ ምሕሳብ ዓቕሚ እውን እዩ ዝድረኽ። ተቢዕኻ ናይ ምውጋእ ዓቕሚ እውን እቲ ኩነታትካ ይድርኾ እዩ። ስቕ ኢልካ ኣይኮንካን ክትዋጋእ እውን ሲ እቲ ትብዓት፣ እቲ ቆራፅነት፣ እቲ ንብፃይካ ምርኣይ እውን ሲ ዝፀንሓካ መንፈስን ዝፀንሓካ እንታይነት ናይቲ ዓድኻን ናይ ሃገርካን እውን ተራ ኣለዎ። ብዙሕ ሰብ ዘየስተውዓለሉ ኢለ ዝኣምነሉ፣ ንስኻ ኣብኡ ስለ ዘለኻ ኦፍ ኮርስ ተስተውዕለሉ፣ ብዙሓት ኣብኡ ዘለኹም እውን ትግንዘብዎ ኢለ ዝኣምኖ ከዓ ንሱ እዩ። እቲ ሓይሊ ዝበሃል ናይቲ ሃገር፣ እቲ ዝፀንሐ ሓይሊ ዝበሃል ኣሎ ድዩ የለን? ብመንፅርቲ ዜጋ ዝስምዖ ስምዒት፣ ብመንፅርቲ ዜጋ ዝስምዖ ሓይሊ እዩ ዝምዘን። ሃገር ስቕ ኢሉ ኣይከውንን እዩ፣ እምንን ባሕርን መሬትን ጥራሕ። እቲ ስምዒት ናይቲ ሃገር ናይቲ ዜጋ ግን ተራ ኣለዎ። ሕጂ ናብ ምንታይ ክንሰግር ደልየ? እቲ ሰብኣይ ከ ከም መራሒ በቲ ዘሎ ኣናበባስ ንሱ እዩ እውን ነዚ ኩሉ ጠንቂ ዝኾነ። ንነዊሕ ዓመታት ኣብ ስልጣን እናተመላለሰ፣ ዝተፈላለዩ ሜላ እንዳገበረ ኣብ ስልጣን ፀኒሑ ንኸይሕተት እውን ሕጊ ዝቀየረሉ፣ ላዕለዎት ቤት ፍርዲ ሓይሎም ክቕንስ ኣለዎ ዝበለሉ እውን ንሱ እዩ። ሕጂ ኣብ ውሽጢ እስራኤል እንታይ ይበሃል ብዛዕባ እዚ? ኣብ ሜድያ ብዙሕ ኣይበሃልን ዘሎ፣ ይፅናሓልና እዚ ሕቶ እዚ፣ ግዜ ዝወስድ ሕቶ ይበሃል ኣሎ። እንታይ ይበሃል ኣሎ ውሽጢ እስራኤል ብዛዕባ እቲ ሰብ፣ ብዛዕባ ቢቢ ማለት እዩ? ያ፣ ሕጂ ብዛዕባ ቢቢ ኩሎም እንዲዮም ዝወቃቀሱ። ዋላ ሕጂ ፖለቲካ ይፅንሐልና ጥራይ እዮም ዝብሉ ዘለዉ፣ ይሸፍንዎ እዮም ዘለዉ። ቢቢ እውን ንባዕሉ ኣብ ኩናት ኢና ዘለና ኢሉ ኩናት ስለ ዝኣወጀ፣ ሕጂ ፖለቲካ ኣይነብል ይብሉ ኣለዉ። ምናልባት ግዝያዊ ነዚ ኩነታት እዚ ንክብድህ ኢሎም ሓደ ግዝያዊ መንግስቲ ክተኽሉ ከምኡ ዓይነት ምዝራባት ኣሎ። ሓደ ናይ ሓባር መንግስቲ ማለት እዩ። እቶም ተቃወምቲ ይኹን ኩሉ ብሓንሳብ ዝጠርነፈ። ምናልባት ንበዓል ቤኒ ጋንስ ናብ ሚኒስተር ምክልኻል ክመፅእ ተኽእሎ ክህሉ እዩ ማለት እዩ። ከምቲ ዝብልዎ ዘለዉ። እዚ ግን ንግዚኡ እዩ ማለት እዩ። ንግዚኡ ክሳብ ዝኾነ፣ እቲ ናይ ፖለቲካዊ ፀወታ ኣብ ምንታይ ከም ዘውደቖም፣ ብጣዕሚ እዮም እንታይ ሽሙ ኮይኖም፣ ብጣዕሚ እዮም ሕፍረት ተሰሚዕዎም። ምክንያቱ ሓደ ዝሓየለ ዓቕሚ ናይ ሙሳድ ካብቶም ዝለዓሉ ዝበሃሉ፣ ዋላ ሽምቤት እንድሕር ርኢናዮ ከምኡ፣ ዋላ እዚ ኣማን ዝበሃል ናይ ምክልኻል ስለያ። ምክልኻል ናይ ስለያ፣ እዋ። እወ፣ እዚኦም ኩሎም ሲ ግኑናት እዮም ብደረጃ ዓለም ክንሪኦም ከለና። ነዚኦም ዝስወር እሞ ቴክኖሎጂ ከዓ ንኣብነት ቃዛሲ ብኩሉ እያ ተኸቢባ ነው። ነዚ ኩሉ እዚ ጥሒሶም፣ ማዕረ ክንድዚ ዓይነት ናብ ከባቢ 20 ገለን ዓድታት ቁሸታት ማለት እዩ ተቋፃፂሮም ዓውደ ኩናት ገይሮሞ። ስለዚ ብዙሕ ሰብ ከዓ ኣነ እንዳሓነይን እንዳበለ ከሎ እዩ ሃንደበት እዩ ኮይንዎ፣ ኩሉ ሰንቢድ እዩ ማለት እዩ። ስለዚ እቲ ከምዚ ዓይነት ውርደት ዝመፀ ክሕሰበሉ ዘለዎ እዩ። ማለት ሓደ ተሓታቲ ክገብሩ እዮም ማለት እዩ። ስቕ ኢሉ ዝኸይድስ ኣይኮነን። ኣብቲ ተሓታትነት ምስ መፀ ከዓ ክልክዕ ከምዚ ኣብ ኢትዮጵያ ዘሎ እንታይ ክወልድ እዩ ማሲ ናይ ተሓታቲ ምኳን ዝኾነ ሰብ ዝፈትዎ ኣይኮነን። ብፍላይ ከም ትካል ከም ብዙሓት ሰባት እውን ስለ ዘጠቓልል ካብ ተሓታትነትን ምህዳም እንታይ እንታይ ክገብሩ እዮም ድሓር ዝመፅእ ካልእ ፖለቲካ ኮይኑ፣ ሕጂ ግን ብጣዕሚ ንኩሎም ስለ ዘሰንበዶም፣ ንባዕሉ ህዝቢ እስራኤል ሲ ኣብቶም ፖለቲከኛታት ይኣምን ኣይነበረን። ኣቐዲመ ኣብቲ ቀደም ንዛረቦ ነርና። እታ እንኮ ኣኽብሮ ዝነበሮ ኣብ ሚኒስትር ምክልኻልን ናይ ፀጥታ ትካላትን እዩ። ሕጂ እታ እንኮ ዝነበረቶ ከዓ ተቢላ ተፈርፊሩ ማለት እዩ ኣትዮሞ። ዓብዪ ስግኣት ኣብ ከቢድ ሻቕሎት እዩ ወዲቑ ዘሎ ማለት እዩ። ካብዚ ትብሎ ዘለኻ ሕጂ እቲ ሓይሊ ማለት ቅድሚ 50 ዓመት ብልክዕ ኣብ ከምዛ ሰሙን እዚኣ ምናልባት ተመሳሳሊ ዕለት ክኸውን ይኽእል እዩ። ቅድሚ 50 ዓመት ኣብ ዮም ኪፑር እዮም መጥቃዕቲ ፈፂሞም ነይሮም። እዚ መጥቃዕቲ እዚ ውግእ 6 መዓልቲ ዝበሃል። ሕጂ እስራኤል ከም ሃገር ኣብ ርእሲ እቲ ዘለዋ ሓያል ጎድኒ ሓደ ድኹም ጎድኒ እውን ኣለዋ። እሱ ከዓ እቲ ሃይማኖታዊ መዳያትን እቲ ሃይማኖታዊ በዓላትን እዩ። ከይበልዓኻ ምውዓል፣ ጾም ምቕናይ፣ ዝኾነ ነገር ዘይምግባር፣ ናይ ሻባት ንፈልጦ ኢና፣ እዞም ኣይሁዳውያን ዘብዕልዎ መዓልታዊ ቀዳም ቀዳም ዘካይድዎ ናይ ሃይማኖት ኣገባባት። እዛ ዮም ኪፑር ከዓ ብመሰረቱ ወይ ብፍሉይ ከዓ ሓንቲ ብኮ ናይ እስራኤል ክትበሃል ትከኣል እያ። ዝዓበየት ብኮ ከማን። እዞም ናይ እስራኤል ፀላእቲ ከዓ ሓማስ ብፍላይ ከዓ ነዚኣ ፈልጥዋ እዮም። ቅድሚ 50 ዓመት ፈቲኖም ብዙሕ ዕንወት፣ ብዙሕ ክሳራ፣ ብዙሕ ሞት ኣጓኒፉ። ሕጂ ድሕሪ 50 ዓመት ከዓ ኣብ ተመሳሳሊ ወቕቲ ኣብ ተመሳሳሊ ናይ በዓል ፅምብል እዮም ከምኣ ዝገብሩ ዘለዉ። ሕጂ እዚ ከመይ እዩ ዝረአ ብኡ? ከመይ እዮም ዝሓስብዎ ነቲ ሃይማኖታዊ በዓላቶም? ክሳብ ክንድኡ ክሳራ ዘምፀሎም እንድሕር ሃልዩ? ኣነ እኳ ንሱ ኣይመስለንን እቲ ናይ ሃይማኖት ጉዳይ፣ እቲ ፀጥታ ዝሰርሕዎ መብዛሕትኡ ሳይነስ እዩ ማለት ብፀጥታ ዝጠልቦ ኢኻ ትገብር። እቲ ሃይማኖታዊ በዓል ሲ ነቲ ሲቪል ደኣ እምበር ነቲ ወታደር ብዙሕ ኣይኮነን ማለት እዩ። ሕጂ እንታይ ግን እቲኦም ኩሉ ግዜ ናይ ወዲ ሰብ ባህሪ ዳይናሚክ እዩ ሽሻይ። ማለት ሓደ ሓደ እዋን ንዕሾ ኢና፣ ዋላ ከም ኤርትራውያን ብሓፈሻ ሰብ ኮይኑስ ኩሉ ግዜ ሓያል ይመስለካ። ግን ከምዚ ኣልበርት ኣንስታይን ዝበሎ ሰብስ ኣነስ በሊሕ ኮይነ ዘይኮንኩሲ ማዕረ ክንደይ ምስ ፀገም ይነብር እሞ ነቲ ፀገማት ንምፍታሕ ዝበላሓቶ ብልሓት እዩ ናብ ከምኡ ደረጃ ዘብፅሐካ ማለት እዩ። እዚ ንባዕሎም ናይ ቃዛ ተባላሒቶም ክንዲዚ ከባቢ 5000 ክኸውን ሮኬታት እዮም ተኩሶም። ክንዲዚ ዓይነት ክትኩሱ ዝተወሃሃደ ናይ ጃንጥላ በቲን በቲ ብባሕሪ ሰሊኳ ምእታውን ኣብ ርእሲኡ ከዓ ተቐዳዲሞም እቲ ምስ ኣተው ቀልጢፎም ነቲ ሓፁር ብምሉእ እዮም በሲዖም ብዶዘራት እንዳገበሩ ማለት እዩ። ስለዚ በዚ ከዓ ብኩሉ ካብ ቁፅፅር ወፃኢ ንክኸውን ብዙሓት ናይ ሓማስ ዕጡቓት እስላሚክ ጅሃድ ኩሎም ኣትዮሞ ነታ ዓድታት ማለት እዩ ብሓንሳብ። ሕጂ ረእዮ እሞ መዓልቲ ምምራፅ እውን ንባዕሉ ምናልባት እታ ዮም ኪፑር ከይመፅዎም እውን ተጠንቂቖም ነይሮም ክኾኑ ይኽእሉ እዮም። ሕልፍ ምስ በለት ኣብ ሻባት ወይ ቀዳም እዮም ገይሮማ ማለት እዩ። እቲ ንሕናሲ በጋጣሚ እቲ ናይዚ ኣብዚ ዝሞተ ሓውና ቀብሪ ነይሩ፣ በዚ ኢየሩሳሌም ከይድካ ትቕበር እዩ እቲ መደብ ነይሩ። ናብኡ ክንከይድ ብምሉእ እቲ ሮኬታት እዩ መፅዩ። ሳብ ጀሩሳሌም ተሰሚዐ ይፈልጥን። መብዛሕትኡ ግዜ ኣብ ኣሽከሎን፣ ኣሽዱድ፣ ሲደሮት፣ እቲ ከባቢ ናይ ዞባ ዘሎ፣ እወ፣ ሲደሮት ገለ ዘሎ፣ ክሳብ በርሸባ ገለ በፅሕ ሳሕቲ፣ ሳሕቲ እውን ኣብዚ ተል ኣቪቭ ዝመፅእ ነይሩ። በዓል ጀሩሳሌም ግን መፅኡ ይፈልጥን፣ ዳርጋ ብዙሕ ኣይኮነን። ሕጂ ክሳብ ጀሩሳሌም በፂሖ ማለት እዩ። ስለዚ እዚ ከምዚ ዓይነት ምዕባለ ዘምፅእዎ ሓደ ካብኡ ካብቲ ፍናን ዝሃቦም ዝተረጋግአ መንግስቲ ኣብ እስራኤል ከም ዘሎ ስለ ዝፈለጡ፣ ከምዘየለ። እወ፣ ከምዘየለ ስለ ዝፈለጡ ናብ ምንታይ መፅኡ? ናብ ነብሰ ምድላዋትን ተስፋን ማለት እዩ። ተስፋ እንተልዩ ካፒታላይዝ ኢኻ ትገብሮ እቲ ናይ ምስራሕ ዓቕምኻ። እቲ ሓደ ወገን ከዓ ኢራን ኣላ፣ ብእስራኤል ደቂሳ ዘይትሓድር እውን ኢራን ኣላ። ኩሉ ትሕግዞም፣ ከም ትሕግዞም እውን ተኣማሚና ትገልጽ ሃገር ኣላ። ኢራን ቀጻሊ ምስ ሓገዘቶም እንድያ፣ ግን ንሶም ከዓ ከልኪልናያ ከርዲናያ ኣለና ስለ ዝብሉ፣ ኣብ ትሕቲ ቁፅፅር ናይ እስራኤል ይኹሉ። ማለት that's why እንዲዮም ሓንሳብ ቱነል ብታሕቲ ጎዳጉዲ ዝሰርሑ፣ ሓንሳብ ገለ ገብሩ ሲ ስለ ዝተኸርደነ እዩ። ምክንያቱ እቲ ባሕሪ ቃዛ ሲ ትፈልጣ ኢኻ፣ ንምዕራብ ሸነኽ ዝበዝሕ ባሕሪ እዩ። ከፋት ቦታ ኣለዎም እንዲሞ በዚ ናይ ግብፂ በዚ ናይ ሲና ኮ ከፋት ቦታ ኣለዎም ምስ ግብፂ ዘዳውብ። እወ፣ ንሳ ዝተወሰነት ናይ 10 12 ኪሎ ሜተር ኣላ እንድያ። ንሳ ዋላ በዚ ተእትውዎ ኣለኹም ተባሂሉ ብጥብቂ ዝሕሎ ንሱ ንባዕሉ። ከም ውፅኢቱ ልክዕ ከምዚ ናይ ድራግ ትራፊከርስ ናይ መክሲኮ ሓደ ሓደ እዋን ዝገብርዎ ኣብ ቃዛ ዘሎ ገዛውቲ ብታሕቲ ኩዒቶም፣ ካልእ በቲ ሸነኽ ናይ ግብፂ ዘሎ ገዛውቲ ከዓ ይገዝኡ እሞ ብታሕቲ ፍሒሮም ብቱነል ብገሊኦም ዘስግርዎ። ሕሰቦ። ብከምዚ ዓይነት እንዳስገርካ እዩ ክንድዚ ዓይነት ኣፅዋር ዝስራሕ ዘሎ። ስለዚ እቲ ናይ ሸለልትነት ብወገን እስራኤል ዘሎ ድኹም ጎንን፣ ንሶም ከዓ መሊሶም ናብቲ ከተባብዑ ከምዚ ልክዕ ከም ቀይሕ 18 ደቂቕ ናይ ኮማንዶ እያ ነይራ እዛ ናይ ሕጂ ማለት እዩ። ስለዚ ብሓፈሻ ኣነ እንታይ እየ ዝብል፣ ንእስራኤል ኣበራቢርዎም እዩ። እቲ ናይ ቀደም ናይ 73 ዝበልካዮ ንሱ ብሃገራት እዩ፣ ግብፃውያን ከምኡ ድማ ሶርያ፣ ግን ንወተሃደራዊ እዩ ነይሩ፣ ኣብ ልዕሊ ወተሃደራዊ እዩ ነይሩ። ናይ ሕጂ ግን ናይ ዓቕሊ ፅበት ወተሃደራት ናይ እስራኤል ካብ 40 ካብ 50 ዝሓልፉ ይኮኑን፣ ምናልባት ጆሆ ዝተታሕዙ ክህልዉ ክእሉ ይኾኑ። ግን ዝኩሉ 800 ከባቢ በፂሑ ዘሎ ዝሞተ ሲቪል እዩ ማለት እዩ። ስለዚ እዚ ሓደ ካብቲ ባርባራዊ ዝገብሮ ፀገም እዩ። ንሓማስ እውን ፖለቲካሊ ኣውዲቕዎም ኣሎ፣ ደገፍ ኣስኢንዎም ኣሎ ማለት እዩ በቲ ምዕራባዊ ዓለም። ያ፣ ክሳብ ሕጂ ድምፂ ይስማዕ ኣሎ። ነተጉቲ ኣሎ ርሕቕ ኢሉ፣ ጋና ኣይተኸታተልኩን ኣለኹ። ኣበየን ዓሊቡ ግን ድምፂ ይስማዕ ኣሎ ገዛ ስለ ዝወዓልና። ኣብ እስራኤል ዳርጋ ቤት ትምህርቲ ተዓፅዩ እዚ ክልተ መዓልቲ እዚ ማለት እዩ። ብወገን ናይ እስራኤል ዝሞቱ ብዙሓት ኮይኖም ኣለዉ። ከባቢ 800 በፂሑ ኣሎ ብሓፈሻ። ካብዚኦም ከባቢ ትሽዓተ ናይ ኣሜሪካ ዜግነት ዘለዎም፣ ከምኡ ድማ 12 ናይ ታይላንድ ዘለዎም፣ ከምኡውን ተምሃራይ ሓደ ናይ ካምቦድያ፣ ናይ ሜክሲኮ፣ ከምኡ ናይ ዝተፈላለዩ ሃገራት እውን ዝሞቱ ኣለዉ እዮም። እወ፣ ብወገን ናይ ፍልስጤም ከባቢ ናብ 600 ገጾም ድሮ ብናይ ኣየር መጥቃዕቲ ሞይቶም ኣለዉ ካብ ፍልስጤም ዝወፁ። ናይ ብወገን ፍልስጤም እውን ከምኡ ኣዝዩ ዓበይቲ ዕንወታት እዩ ዝመፅእ ዘሎ፣ ይወድቕ ኣሎ። ከም ዝበልኩኻ ከባቢ 560 ዝኸውን ሞት ኣጋጢሙ ኣሎ ኣብ ከም ፍልስጤም። ዝመስለኒ ኣብ ታሪክ ንመጀመርታ ግዜ እዩ መውታት ብወገን እስራኤል ዝበዝሑ ዘለዉ ካብ ብወገን ፍልስጤም። እወ፣ ንመጀመርያ ግዜ እዩ። ንመጀመርያ ግዜ እኮ እዩ ኩሉ። ምክንያቱ እዚ ዓብዪ ውርደት እዩ ዝበልናዮ ዓንተቦ፣ ንሱ እዩ። ማዕረ ክንድዚ እሞ ከዓ ሲቪልያንስ እዮም። ተሪኻዮም ስቕ ኢሎም ዝዘናግዑ ዝነበሩ፣ ኣብ ፈስቲቫል፣ ኣብ ገለ ዝነበሩ እዮም። ወዲኦሞም ኣትዮም ከባቢ ካብታ ሓንቲ ቦታ ጥራይስ ከባቢ 250 ተቐቲሎም ማለት እዩ። ኣብ ርእሲኡ ልዕሊ 150 ሰባት እዮም ተጨውዮም ከይዶም ዘለዉ ከም ዝበሃል ዘሎ፣ ካብ 130 ክሳብ 150 ከባቢ ዝግመቱ ሰባት ተጨውዮም ናብ ውሽጢ ቃዛ ኣትዮም ኣለዉ። ማለት ምስቲ ናይ ቀደም ንብሎ ዝበሃል ዝነበረ ሓደ እስራኤላዊ ክንዲ 1000 ፍልስጤም ገለ ዓይነት ዝነበረ ለውጢን ካልእን እንድሕር ርኢኻስ 150,000 እዮም ክብሉ ማለት እዩ። እዚ ማሲ በቲ እቲ ናሬሽን ማለት እዩ፣ እቲ ናራቲቭ እምበር እቲ ሰብ ሰብ እዩ። እቲ ሓደ ነቲ ሓደ ክበልፆ ኣይክእልን እዩ። ግን እቲ ዝነበረ ናይ ኣዘራርባታት ንሱ ብምሉኡ ጠጠው ዝበለሉ ኣጋጣሚ እዩ ኮይኑ ማለት እዩ። ኢንፋክት ቆልዓ ሰበይቲ እዮም ተወሲዶም ዘለዉ፣ ግን ዋላ ቆልዓ ሰበይቲ ክከላኸሉሎም ዝነበሩ እዩ እቲ ብወገን እስራኤል። ያ፣ ያ። እዋ። እዚኦም ከዓ ንሰራዊት ጥራይ ከቕንዑ ዝነበሮም እዩ፣ ግን ኣይኮነን፣ ህፃናት ግዳያት ኮኑ ኣለዉ። ተረዲእኒ። ኣብ መጨረሽታ ክሓተካ፣ ኤርትራውያን ሕጂ ኣብ ከመይ ኩነታት ኣለዉ? ደሓን ዲኹም? ዋላ ካብ መጀመርታ ክሓትት እንተነበረኒ፣ ግን ብውልቂ ክንዕልል ከለና ነዚ ቃለ መጠይቅ ክንቆፅሮ ስለ ዝሓተትኩኻስ ከም እንታይ ይበሃል ወሲደዮ። ግን ኩነታትኩም ክንፈልጥ ንደሊ እየ። እንደገና ብርጌድ ንሓመዱ ብናይ ደለይቲ ፍትሒ እውን ኣብቲ ዘሎ ኩነታት ሓገዝ የበርክቱ ኣለዉ። እንታይ እንታይ ይገብሩ ከም ዘለዉ፣ ኣብ ከመይ ኩነታት ከም ዘለኹም ክትነግረኒ እሞ ብኸዓ ክንውድእ። ያ፣ መጀመርያ እቲ ኣብ ናይ ብወገን ኤርትራውያን ኣብቲ ከባቢ ዶባት ስለ ዘጋጠመ እቲ ኲናት ኣብ ሲዶሮ ዝተወሰኑ ስድራ ቤታት ይነብሩ ነይሮም እዮም። ዛጊት ዝኾነ ሓድሽ ሓበሬታ የለን። ኣብኡ እውን ክንረኽቦም ዝፈተና ብዙሕ የለን ማለት እዩ። ሓፈሻዊ በቲ ቶታል ብህዝቢ ደረጃ ግን ጋና ኲናት ኣብቲ ከተማ ጸርዩ ኣይጸረየን፣ ኣብ ገዛኹም ጽንሑ ዝበሃሉ ኣብ ገዛኦም ተዓጽዮም ክህልዉ እውን ይኽእሉ። Who knows፣ ምሻሎ፣ ወይ እውን ኣቐዲሞም ወጺኦም ክኾኑ ይኽእሉ እዮም፣ ብዙሓት ካብኡ ስለ ዝወጹ ማለት እዩ። እዚ ክሳብ ሕጂ ዝኾነ ጉድኣት ዝወረዶ ኤርትራዊ ክሳብ ሕጂ ኣይሰማዕናን፣ ማለት ኣየጋጠመን ክኸውን ይኽእል፣ ዘይክኸውን ይኽእል፣ ግን ዝተሰምዐ ነገር የለን። ናትና ናይ ገዛእ ርእስና ሽግራት ከኣ ስለ ዝቐነየና፣ እቲ ዝሓለፈ ወርሒ ባዕልና ንባዕልና ካብቲ ዘሕዝን ክልተ ኣሕዋት እውን ስለ ዝሰኣና፣ እዚ ንባዕሉ ኣብ ከቢድ ሽግር ከሎ እዩ እዚ ሽግር እዚ ከኣ ዝድረብ ዘሎ። ኮይኑ ግን ዳርጋ ዝበዝሕ ወተሃደር ነይሩ፣ ደሓር ነቲ ህይወት እውን ብዙሕ ዋጋ ንህብ ህዝቢ እውን ግዲ ዘይኮና፣ ብዙሕ ኣይተረበሸን። እቲ ኲናት ከምዚ ምስ ሰብካ መዓትስ ዳርጋ ገዓት ዓይነት ዝብል ምስላ ዘለዎ እዩ ዝመስል። እሞር ነብሱ እውን ክከላኸል ገለ ኣይትሪኦን ኢኻ። ኣብ ፈቐዶ ጎደናታት ከምዚ ፈልዩ ንጅውሽ ጥራይ ዝቐትል ዝመስሎም እቲ ሮኬት፣ ምናልባት ብሮኬት ከይንህረም እንተዘይኮይኑ፣ ካብቲ ቀጥታ ኲናት ግልል ዝበለ እዩ ዘሎ። ኣብቲ ምትሕግጋዛት ክንሕግዝ ተባሂሉ ምሻሎ ሓቲትና ኢና ንሕና፣ ዋላ ኣነ ንገዛእ ርእሰይ ዝሓተትኩም፣ ገለ ምሳና ዝራኸቡ ደሓን ኣብ ስልጣን ዘለዉ ናይ እስራኤል ዝተዘራረብናዮም ነይሮም፣ ግን እቲ ዓውደ ኲናት ስለ ዝኾነ እቶም ምዱባት ሰራዊትን ከምኡ ድማ ሪዘርቭ ወይ ዕቑር ሰራዊትን ጥራይ እዮም ናብኡ ክኸዱ ዝኽእሉ። ስለዚ የቐንየልና እዮም ኢሎም። ኮይኑ ግን ኣብዚ ናይ ሎካል ዘለዉ ናብቲ ኩናት ክትኣትዉ ኢኹም ሓቲትኩሞም ንስኹም? ኖ፣ ኖ፣ ዝኾነ ሓገዝ እንተልዩ ብሓፈሻ ሓቲትና፣ ንሶም ዝተረድኦም ከዓ ኣብቲ ከባቢ ኩናት ዘሎ ፀገም ስለ ዝበዝሕ ናብኡ ዝሓተትና ስለ ዝመሰሎም እዩ። ግን እቲ ንባዕሉ ኣብዚ ከባቢ ዘሎ ሎካል ናይ ፖሊስ ሎካል እዋ። ትማሊ ሓቲቶም ነዚ ህዝቢ ኣብ ከባቢ ተልኣቪቭ ዘሎ ብዘይቀልዓለም እቲ ኤርትራዊ ኩሉ ከይዱ ሓገዝ ኣበርኪቱ ማለት እዩ። ናይ ሎጂስቲክ ናይ ቀረባት ማለት እዩ። ከምዚ ኣብ ደንበ ዝነበሩ ሪአ ነይረ ስእልታት። እወ፣ ሓደ ንሱ ዋላ ሕጂ እውን ናታንያ ዝኸዱ ብፆት እውን ኣለውና። ኣብ ናታንያ እውን ከምኡ ተመሳሳሊ ኣብቲ እንዳ ኮካ እንዳ ገለመለ በብዓሺጎም ነናብ ቦታኡ ንክኸይድ ሓገዛት ይገብሩ ኣለዉ። ማለት እቲ ሓገዝ እንታይ እዩ? እቲ ሓደ ዘሰንብድ እዩ እቲ ፍፃመ ናይ ኣብ ልዕሊ ህፃንን ብጣዕሚ ሰብኣውነት ዝነበረ ኣይኮነን። ኣትሊስት ወተሃደር እንተዝኸውን ነይሩ ፀገም ኣይምነበሮን። እዚ ግን ህፃውንትን ገለን እዮም ወሲዶም። ብጣዕሚ ንክትሪኦ ዘስካሕክሕ፣ ነቲ ሰብ ከዓ ብዓይኒ ሁማኒቲ ምስ ርእይዎ ማለት እዩ። ካልኣይ ኦረዲ ተዓቒብናሉ ዘለና ሃገር እዩ። ድሕር ከምቲ ቀዲመ ዝበልክዎ ረኩዌት እንተመፅዩ ጅውሽ ድዩ ፀሊም ድዩ ወይ ኤርትራዊ ኢሉ ዝፈሊ ስለ ዘይኮነ ነብስኻ ምክልኻል እዩ ማለት እዩ። እዚ ክትከላኸል ግድን ስለ ዝኾነ ብዝተኻእለ ንስኻ ኣበርክቶኻ ወይ ሶሊዳሪቲ ምርኣይ ምስ ህዝቢ እስራኤል ማለት እዩ። ኩሉ ስለ ዝሰንበደ። እዋ፣ ብዘይብኡ እውን ኣብቲ መዓልታዊ ህይወትኩም ሲ ምስቶም ፖለቲከኛታት ኣይኮነን፣ ምስቶም ህዝቢ እዩ፣ ምስቶም ሰራሕተኛታት ምሳኹም ዘለዉ ኣስራሕትኹም፣ መሳርሕትኹም፣ ጎረባብትኹም እዩ እቲ መዓልታዊ ህይወትኩም። ሕጂ ኣብኦም እንድሕር ዓሪቡ ሓደ ነገር ሲ ኣባኹም እውን ይዓልብ ከም ዘሎ ብምርዳእ እንድሕር ጌርኩሞስ ኣሰናይ ነገር እዩ ዝብል እምነት እዩ ዘለኒ። ያ፣ ንሱ እኮ ዋላ ኣብቲ ዝሓለፈ ሓደ ጌጋ ዝተፈፀመ ዝነበረ እዚ ናይ ፌስቲቫል ናይ ዕለት 2 ምስ እዞም ደገፍቲ ኣብ ዝነበረሉ እቲ መጀመርያ ዝመፀ ናይ ምስ ፖሊስ እዩ ባእሲ ነይሩ። ሕጂ ጠቕሊሎም እዮም ፀሊኦሞ ነይሮም፣ ነቲ ንቃወም ዝነበርና ብጣዕሚ እዮም ፀሊኦሞ ነይሮም። ሕጂ እቲ ህግደፍ እዮም መፂኦም ባዕሎም ቀይሕ ለቢሶም ስለ ዝመፁ ናብ እንታይ ሽሙ መፂእና ማለት እዩ። ሕጂ እዚ ኣበርክቶ ኩሉ ምስ ረኣዩ ግን እቲ ኢሜጅ ናይቲ ኤርትራዊ ናይ ምቕያር ሓጊዙ፣ ሕጂ እውን ተሓባበሩና ዝብል ዘለዉ ባዕሎም ፖሊስ እዮም ማለት እዩ። እዋ፣ ኖ፣ ኖ፣ ዋላ ከም ውልቀ ሰብ እኮ፣ ከም ኤርትራውያን ብውልቅን ብባህርን ደረጃ እኮ እምነት ከም ዘለዎም ኣብ ኤርትራውያን ኣኽብሮት ከም ዘለዎም እኮ ፍሉጥ ነገር እዩ። ኣብ ስርሖም፣ ኣብ እምነቶም፣ ኣብ ጽንዓቶም ሲ ዝምስገኑ እዮም ኤርትራውያን ኣብቲ ዓዲ። ብዘየገድስ ኣበየናይ መስመር ኣለዉ። ሕጂ እዛ ዝበልካ ናይ ዕለት 2 ወርሒ 9 ግን ነቲ ብዙሕ ዓመታት ዝነበሮም እምነት እያ ቀይራቶ። ሕጂ ከዓ እዚ ኣጋጣሚ እዚ ከዓ ይመልሶ ኣሎ እቲ ምስሊ፣ ይመልሶ ኣሎ እቲ ክብሪ። ዋላ እኳ ብሕማቕ ናይ ኩናት ኩነታት ይምለስ እንተሃለወ ፅቡቕ ተዘይኮነ ግን ትኽእሎ ምግባር ፅቡቕ እዩ። ሶ ንዓኻን ንኩሎም ቤተሰብካን ንኩሎም ኤርትራውያን ኣብኡ ዘለውን ንኩሎም እቶም ኣብኡ ዘለዉ ዜጋታትን ሰናይ እምነየሎም። እቲ ኩናት ክውዳእ ኣብ ሰላም ክበፅሑ እምነየሎም። ኣነ ወዲየ ኣለኹ ሕቶታተይ፣ ንስኻ ትብሎ እንተሎ ክሰምዕ። ኣነ እውን ወዲየ ኣለኹ። ምናልባት ገለ ምዕባለታት እንተመፅኡ ደሓን ኣብ ቀፃሊ ንዘራረበሉ ይኸውን። ፅቡቕ፣ ፅቡቕ። ግን ኣነ እውን ወዲየ ኣለኹ። የቐንየለይ፣ የቐንየለይ።